ሳንጉ ብሕልሙ መጺኡ ዝሳቕዮ ጋኔን ስለ ዘሎ ንፍርቂ ዓመት ዝኣክል ፈጺሙ ደቂሱ ኣይፈልጥን። ሓደ ምሸት ግን ኣብ ሕልሙ ዝርእዮም ክባራት ነገራት ናብ ትኽክለኛ ዓለም ሒዝዎም ክመጽእ ከም ዝኽእል ክፈልጥ እንከሎ ኩሉ ነገር ይቕየር። እዚ ስራሕ እዚ ንኣዋርሕ ክደጋግሞ እንከሎ ግን ሕልምን ትኽክለኛ ህይወትን ይጋጭዮ። ዓዊዱ እዚ ጋኔን ንዘለኣለም እናሳደዶ ቅድሚ ምንባሩ ግን ናብቲ ነበሮ ህይወት ንምምላስ ኩሉ ነገር ይኸፍል። ሳንጉ ጽምዋ ዝበዝሖ ጸሓፋይ እዩ። ዓርኪ ኮነ መሓዛ ዝበሃል የብሉን። ኩሎም ወለዱ ስለ ዝሞቱ እውን ስድራ ዝበሃል የብሉን። ይኹን ደኣ እምበር እቲ ዋና ጸገሙ ንፍርቂ ዓመት ዝኣክል ፈጺሙ ድቃስ ዝበሃል ዘይምድቃሱ እዩ። ምኽንያቱ ብዝደቀሰላ ቅጽበት ሓደ ጋኔን ናብ ሕልሙ ይመጽእ እሞ ነቲ ሰላማዊ ዝነበረ ሕልሚ ናብ ዕግርግርን ዓመጽን ዝበዝሖ ይቕይሮ። እዚ ምሸት ሳንጉ ኣብ ባቡር እናኸደ ከም ዘሎ እዩ ዝሓልም ኣሎ። እቲ ጋኔን ብድሕሪቱ ይመጽእ እሞ ብጨጉሩ ሒዙ ኣብቲ መሬት ክፍተት ምስ ፈጠረ ናብኡ ኣእትዩ ይቐትሎ። ሳንጉ ብዝሞተላ ቅጽበት ካብ ድቃሱ ይነቅሕ እሞ ገለ ክጽሕፍ ይፍትን። ግን እቲ ዋና ገዛ ምግቢ ሒዘልካ መጺአ እናበለ ንኽኸፍቶ ይኹሕኩሕ እሞ ሳንጉ ገዛ ክራይ መኽፈሊ ቅርሺ ስለ ዘይነበሮ ብመሽኮት ይሃድም። ኣብ ጎደናታት እናተጓዓዘ እውን ናይ ሕልሙ ችግር ንምርዳእ ኩሎም ዝበጽሖም ክኢላታት ይዝክር። ናይ ስነ ኣእምሮ ሰብ ሞያ፣ ሳይንቲስታት፣ ዶኳትር፣ ናይ ሃይማኖት ሰብ ሞያን ካልኦት ብዙሓትን እዮም። ሕሕድሕዶም ንናይ ሳንጉ ሕልሚ ዝተፈላለየ ትርጉምን ግምትን ጥርጣረን ነይርዎም። ግን ንዕኡ ክሕግዞ ዝኽእል ስጡም ነገር ኣይረኸበን። ድሕሪኡ ኣብ ሓደ ምግቢ ዝሽየጠሉ ድኳን ጠጠው ይብል እሞ እንቋቑሖ ዘይብሉ ምግቢ ክስርሐሉ ይሓትት። ምኽንያቱ እኹል ቅርሺ ኣይነበሮን። እቲ በዓል ድኳን ግን ሓዚኑሉ ስለ ዝነበረ ብነጻ እንቋቑሖ ይውስኾ። ሳንጉ ምግቡ ክሳብ ዝዳለ እቲ ጽርግያ ኣሽጊሩ ኣብ ሓደ ካፌ ነታ ዝፈትያ ቆልዓ ይሪኣ። ሳንጉ ንሩሬ ዝረኣያ ቅድሚ ዝተወሰነ ዓመታት ምስ ኣዕሩኽቱ ኣብ ሓደ ባር ኣትዩ እንከሎ እዩ። ንሳ እናደረፈት ክሪኣ እንከሎ ብጣዕሚ እያ ስሒባቶ። ኣብቲ ምሸት እቲ ጥዑም ድምጻ ካብ ዝሰምዕ ንደሓር ኩሉ ግዜ ንዓኣ ምስ ሓሰበ እዩ። ምግቡ ተዳልያ ንኽበልዕ ተቐቢሉ ኮፍ ምስ በለ ግን ማናጀሩ ሳን ይመጾ እሞ ደንጊጹ ሳንጉ ተሲኡ ይሃድም። ወዲቑ እታ ኣዳልይዋ ነበረ ምግቢ ትወድቆ ግን ንኸልዕላ ግዜ ኣይነበሮን። ግን ሃዲሙ እውን ነብሱ ጥንካረ ስለ ዘይነበሮ ውዒሉ ሓዲሩ ሳንጉ ይሕዞ። ሳን ንሳንጉ ሒዝዎ ናብ ሓደ ሬስቶራንት ይኸይድ እሞ እሱ እናበልዐ ኣብ ጥራሕ ከብዱ ስቕ ኢሉ ንኽሪኦ የገድዶ። ኣብ ልዕሊኡ እናጸረፈ ከምቲ ዝተሰማምዕዎ ንምንታይ እቲ ስክሪፕት ኣብ ሰዓቱ ከም ዘይወድኦ ይሓቶ። ሳንጉ እቲ ዘለዎ ጸገም ትኹረቱ ንኽእክብን ንኽጽሕፍን ከም ዘይፈቕደሉ ንሳን ከረድኦ ይምኩር። ሳን ግን ኣይተገደሰን። እቲ ስክሪፕት ኣብ 10 መዓልቲ ቀልጢፉ ንኽውድኦ ድማ ይነግሮ። ድሕሪ እዚ ሳንጉ ንገዝኡ ይምለስ እሞ ኣፓርታምኡ ተቖሊፉ ይጸንሖ። ኩሉ ንብረቱ እውን ኣብ ደገ እዩ ተደርብዩ እኒአ። እቲ ዋና ገዛ ድሕሪ ክንደይ ሕንኡ ፈድዩ እኒአ። ኩሉ ንብረቱ ሒዙ ኣብ ሓደ ሬስቶራንት ንምጽሓፍ ክሙክር ይኸይድ። ግን ኣመና ጠምይዎ ስለ ዝነበረ ደኺሙ ምንም እንከይጸሓፈ ድቃስ ይወስዶ። ኣብታ ቅጽበት ንሳ እቲ ጋኔን ይመጽእ እሞ ንሳንጉ ብሸንሸለት ሓኒቑ ምስቲ ጠረጴዛ ብተደጋጋሚ የላግዖ። ኣብ ዝሞተላ ሰዓት ደጊሙ ይነቅሕ እሞ ንግሆ እዩ ኮይኑ እኒአ። ዘናድድ ነገር ግን እታ ክጽሕፈላ ኣዳልይዋ ዝነበረ ላፕቶፕ ተሰሪቓ እያ። ካብ ዝነብረሉ ገዛ ተባሪሩ ኩሉ መሳርሒኡ ተሰሪቑ ትኽክለኛን ሕልምን ዓለም እናተደባለቑ ክነብር ስለ ዘይደለየ ህይወቱ ከጥፍእ ከም ዝኾነ ናብ ሳንጉ መልእኽቲ ይጽሕፍ እሞ ናብቲ ዝነውሐ ህንጻ ይድይብ። ንሩሬ እናረኣየ ክነጥር እናተዳለየ እንከሎ ግን እቲ ብታሕቲ ኮይኑ ምግቢ ዝሸይጥ ዝነበረ ሰብኣይ ብነጻ ምግቢ ከም ዘብልዖ ነጊሩ ንኽወርድ ይሓቶ። እቲ በዓል ድኳን እቲ ዝሰርሐሉ ምግቢ ሒዙ ይድይብ እሞ ሳንጉ ዝተዋህቦ ምግቢ እናበልዐ ብዛዕባ ህይወትን ሞትን ሕልምን ዝተወሰነ ወግዒ የውግዑ። እቲ በዓል ድኳን እውን ቀላል መፍትሒት የምጸሉ። ሳንጉ ኣብቲ ሕልሚ ክኣቲ እንከሎ ቀልጢፉ ንኽነቅሕ ይሓልም እየ ኣለኹ እናበለ ንነብሱ ደጋጊሙ ክነግር ኣለዎ። ሳንጉ ኣብቲ ህንጻ ደይቡ ንሮሬ እናረኣየ የምሺ። ድሕሪኡ ዝነበረቶ ሓንቲ ነገር ሞባይሉ ስለ ዝነበረት ይሸጣ እሞ ምግቢ ክገዝእ ናብ ድኳን ይኣቲ። መጀመርያ ዝነበሮ ቅርሺ ውሑድ ስለ ዝነበረ ምግቢ ሰሪቑ ክውስኽ ይሓስብ። ግን ካሜራ ከም ትቐርጸላ ምስ ኣስተውዓለ ሓሳቡ ይቕይር። እቲ ዝገዝኦ ምግቢ ሒዙ ኣብቲ ኣፍ ደገ ድኳን እናበልዐ ይጸንሕ። ሩሬ ሃንደበት ክትቀርቦ እንከላ ግን ብጣዕሚ ይድንግጽ። ብጣዕሚ ከም ዝተገደሰሉን ከም ዝተጨነቐሉን ክትነግሮ እንከላ ግን ቁሩብ ይጠራጠር። ምኽንያቱ ሩሬ ፈጺማ ኣይትፈልጦን። ሃንደበት ክትቀርቦ እውን ኣይተጸበያን። ለካ ደቂሱ እዩ እኒአ። እታ ሩሬ ኮይኑ ቀሪብዎ እኒአ እውን እቲ ጋኔን እዩ። እቲ ጋኔን ኣልዒሉ ናብቲ መስትያት የጣብቖ እሞ እታ ሰራሕተኛ ትሪኦ። ብኻርኡ ወጊኡ እውን ብቲ መሽኮት ሰይሩ ናብቲ ውሽጢ ድኳን የእትዮ። ሳንጉ ነታ ካራ ኣስጢሙ ይሕዛ እሞ እቲ በዓል ድኳን ዝመኸሮ ነገር ዘኪሩ ይሓልም እየ ኣለኹ ይብል። ሃንደበት እውን ይትስእ። ግን ብዝገርም መንገዲ ኣብ ትኽክለኛ ዓለም እውን ናብቲ ውሽጢ ድኳን ፒትሮ ሰይሩ እዩ ኣትዩ እኒአ። ኣብ ማእገሩ ዋላ ይወጋእ ደኣ እምበር እታ ወጊኣቶ ነበረት ካራ ግን ኣብ ትኽክለኛ ዓለም እውን እኒሃ እያ። እታ ሰራሕተኛ ዝጸውዐታ ኣምቡላንስ ኣብኡ ከይበጽሐት ሃዲሙ ይኸይድ። ኣብ ሓደ ፓርክ በጺሑ ነታ ካራ ብተደጋጋሚ ክሪኣ እንከሎ ይሓልም ይህሉ ከይኸውን ብተደጋጋሚ ንነብሱ ይጸፍዕ። ምስ ወግሐ ናብ ጸሊም ዕዳጋ ይኸይድ እሞ እታ ካራ ንኽሸጣ የርእዮም። እቶም ዓደግቲ ብጣዕሚ ተሃንጥዮም ክሪኦም እንከሎ ግን እቲ ኣብ ኢዱ ዘሎ ነገር ልዕሊ መጠን ክባር ምዃኑ ንኽርዳእ ይገብሮ እሞ ሓዲግዎም ይሃድም። ንሰብ ሞያ ከርእያ እንከሎ እውን እታ ካራ ክባር ምዃና ይነግርዎ። ብ20,000 ድማ ይገዝእዎ። ሳንጉ ምንም ግዜ የጥፍእን። ሓዳሽ ላፕቶፕ ይገዝእ፣ ኣብ ዓበይቲ ምግቢ ቤታት ይበልዕን ኣብ ፍሉጣት ሆቴል ይዓርፍን። ንምሸቱ ሳንጉ ንኽድቅስ ዝሕግዞ መድሓኒታት ይወስድ እሞ ነቲ ኩሉ ግዜ ዝመጾ ጋኔን ተሃንጥዩ ይጽበዮ። ሕዚ ግን እቲ ሕልሙ ኣብቲ ሆቴል እዩ እኒኤ። ተሲኡ ድማ እናተንቀሳቐሰ ነቲ ጋኔን ይእልሾ። ሓንቲ ክባር ዕትሮ የልዕል እሞ ይሓልም ኣለኹ ይብል፣ ግን ምንም ኣይተፈጠረን። ለውጢ ስለ ዘይነበሮ እውን ቁርብተይ ክንቀሳቐስ ይውስን። ግን ኣብታ ቅጽበት ንሳ እቲ ጋኔን ዓብዪ ፋስ ሒዙ ይመጽእ። እቲ ጋኔን ብታ ፋስ ገይሩ ንሳንጉ ብተደጋጋሚ ይወቕዖ፣ ኣመና ድማ ይጉዳእ። ቁርብተይ ምስ ተቕጥቀጥ ግን ሳንጉ ነታ ፋስ ኣስጢሙ ይሕዛ እሞ ይሓልም ኣለኹ ኢሉ ክዛረብ እንከሎ ነታ ፋስ ተሸኪምዋ ኣብ ዓራቱ ይነቅሕ። እቲ ዓንተዎ ዝተወቕዖ ዝተጎድኦን ቆስልታት ግን የለን። እታ ፋስ ሒዝዋ ናብታ ዓንተዎ ካራ ዝሸጠላ ድኳን ይኸይድ እሞ ቅርሹ ተቐቢሉ ከም ዓንተዎ እንከይደንጉየ የባኽኖ። ሓድሽ ክዳውንትን መኪናን ገዚኡ ምስ ዘይፈልጠን ኣጓላት ኣብ ሓደ ባር የምሺ። ናብ ሆቴሉ ክምለስ እንከሎ ግን ነተን ጓላት ናብ ገዝኡ ክኣትያ ኣይፍቐደለንን። ንታክሲ ዝኾን ቅርሺ ሂቡ ናብ ሆቴሉ ተመሊሱ እዩ ዝድቅስ። ሕዚ ግን ሓዳሽ ነገር ክምኩር ይሓስብ። ናይ ፍሉጥን ክባራት ንብረታት ዝቕመጡሉን ሙዝየም ፎቶ እናርአየ ይጸንሕ እሞ ናብ ድቃሱ ይኸይድ። ሓሳቡ ተሳኺዕሉ እውን ሕልሙ ኣብቲ ውሽጢ ሚዝየም ኮይኑ ይጸንሕ። ሳንጉ ብሓሳቡ ንባዕሉ እናድነቐ እቶም ኣብ ውሽጢ ዝነበሩ ክባራት ንብረታት ተዛዊሩ ተዛዊሩ ምስ ረአየ ነቲ ጋኔን ክሳብ ዝመጽእ ኮፍ ኢሉ ይጽበ። ሕዚ ግን እቲ ጋኔን መተኮሲ ማሽን እዩ ሒዙ መጺኡ። ናይ ሳንጉ ሓሳብ እውን ሙሉእ ንሙሉእ ይፈርስ። መጀመርያ ብተደጋጋሚ እዩ ዘምልጦ ነይሩ፣ ግን እቲ ጋኔን የርክቦ እሞ ኣብ መጠረሻ እውን ይቐትሎ። ሳንጉ ኣብ ሆቴሉ ይትስእ፣ ግን ምንም ክባር ንብረት ሒዙ ስለ ዘይተመለሰ ተመሊሱ ናብ ድቃሱ ንኽኸይድ ብዙሕ መድሓኒት ይውሕጥ። ናይ ግድን ክባር ነገር ሒዙ ክምለስ ኣለዎ። ሳንጉ ናብቲ ሕልሚ ምስ ተመለሰ ክልተ ክባራት ንብረት ምስ ሓዘ ደጊሙ ይቕተል። ሒዝወን ስለ ዝመጸ ግን ሕጂ ዕጉብ እዩ ነይሩ። ሕዚ ግን እዘን ክባራት ንብረት ናብ ፕሮፌሽናላት እዩ ሒዝወን ከይዱ። ዋግአን እውን ልዕሊ 2 ሚልዮን ኮይነን ይጸንሓ፣ ይሸጠሎም። ግን ካበይ ከም ዘምጸን ተጠራጢሮም እዮም ነይሮም። ሳንጉ እንከይተጨነቐ ኩሉ መልስታት መሊሱሎም ይወጽእ። ገዝኡ እናተመለሰ እንከሎ ግን ሞይቱ እዩ ኢሉ ዝሓስብ ዝነበረ ሓላፊኡ ሳን ይረኽቦ። ናብ ሓደ ደስ ዝብል ሬስቶራንት ሒዝዎ ይኸይድ እሞ ኩሉ ዝእውዶ ነበረ ቅርሺ መሊሱ ደጊሙ ንኡ ከም ዘይሰርሕ ይነግሮ። ኣብቲ ዝቕጽል መዓልቲ ሳንጉ ድፍረቱ ኣኪቡ ናብ ናይ ሩሬ ካፌ ይኣቱ እሞ ቡና ምስ ኣዘዘ ፈሊጥክኒ ዶ ኢሉ ይሓታ። ንሳ ግን ምንም ኣይፈለጠቶን። ቀጺሉ ንምንታይ ድኳና ከም ትሸጠሉ ይሓታ እሞ ንሳ እውን ምንም ዓማዊል ከም ዘይብላን እቲ ድኳን ልቓሕ ጥራይ ከም ዘፍርየላ ኣሎን ተረድኦ። ንምሸቱ ድራር እናበልዐ ምስ ሳን ሰኺሩ ይጸንሕ። ሳን ድማ ከመይ ኢሉ ከም ዝሃብተመ ብተደጋጋሚ ይሓቶ። ሳንጉ እንከይመለሰሉ ስለ ዝሰኸረ ተሸኪምዎ ናብ ክፍሉ ይኸይድ እሞ ምስ ኣደቀሶ ዝወጸ መሲሉ ተመሊሱ ገዝኡ ይፍትሽ። ግን ሃንደበት ሳንጉ ወርቂ ሸንሸለት ኣብ ኢዱ ሒዙ ክትስእ እንከሎ ብጣዕሚ ይድንግጽ። ሳን እዚ ሚስጥር እዚ ምስ ፈለጠ ሳንጉ ክፋል እዚ ሃብታም ቢዝነስ ንኽገብሮ ይልምኖ። ሳንጉ ድማ ጋእ ሰጋእ እናበለ ድሕሪ ምጽናሕ ፍቓደኛ ይኸውን። ኣብቲ ዝቕጽል መዓልቲ ሳንጉ ናይ ሩሬ ካፌ ይገዝኦ እሞ ንሳ ኣብኡ ኮይና ንኽትከታተሎን ትርፊ ክልቲኦም ክማቐልዎ ኩሉ ክሳራታት ድማ ባዕሉ ከም ዝሽፍን ይነግራ። ሮሬ ምስጋናኣ ንኽትገልጽ ንምሸቱ ድራር ትጋብዞ። ወግዒ ክጅምሩ እንከለዉ እውን ብዛዕባ ቢዝነስን እቲ ስራሕን ይዛረቡ እሞ ሮሬ እቲ ትካል ዝገዝኦ ንዓኣ እምበር ነቲ ካፌ ደልዩ ከም ዘይኮነ ከም ትጠራጠር ትነግሮ። ካብቲ ሰዓት እሱ ንደሓር ሳንጉ ብተደጋጋሚ ቀትርን ለይትን ናብ ሕልሙ ምምላስ ይጅምር። ንሱ ክድቅስ እንከሎ ድማ ሳን ካብ ሕልሙ ወርቂ ሒዙ ክሳብ ዝምለስ ኮፍ ኢሉ ይጽበዮ። ገለገለ ሕልምታቱ ወርቂ ጥራይ ዘይኮነስ ባንክ ዘረፋ እውን የማእክሉ እዮም። ኣብዚ ሰዓት ሳንጉ ናብ ሕልሙ ብጣዕሚ ይመላለስ ስለ ዝነበረ ልዕሊ መጠን ይቆጻጸሮ ይጅምር። ነቲ ጋኔን ይበኣሶን ብሓሳቡ ዝተፈላለዩ ነገራት ምንቅስቓስን ይኽእል። ካብ ሕልሙ እውን መኪና ዝመሳሰሉ ዓበይቲ ነገራት ሒዙ ምምላስ ይኽእል። ሓደ መዓልቲ ናይ ሮሬ ካፌ ብብዙሓት ዓማዊል ይመልእ። እሱ እውን ኣመና ክትግረም ይገብራ። ምኽንያቱ እዚ በዝሒ ዓማዊል ፈጺሙ ኣስተኣናጊዱ ኣይፈልጥን። ግን እቲ ሓቂ ሳንጉ ንሳን ንሰባት ቅርሺ እናኸፈለ ናብቲ ሬስቶራንት ንኽልእኽ ኣዚዝዎ እዩ። ነቶም መንገዲ ምግቢ ዝሸይጥ ሰብኣይ እውን ነጻ ምግቢ ይህቦ ኣብ ዝነበረሉ ሰዓት ንኸመስግኖ ብዙሕ ቅርሺ ይገድፈሉ። እቲ ካፌ ምስ ዓጸዩ ሮሬን ሳንጉን ኣብቲ ጎደና እናተንቀሳቐሱ ይጸንሑ። ቁሩተይ ዘረብኡ ተዓዚባ እውን ጸሓፋይ ከም ዝኾነ ንምፍላጥ ብዙሕ ኣይወሰዳን። ሳንጉ ንሮሬ ምሸት ምሸት ገዛ የፋንያ ነይሩ። ሓደ ምሸት እውን እታ ካብ ሕልሚ ሒዝዋ ዝተመለሰ ቀያሕ መኪና ንኽትሽፍራ ይፈቕደላ እሞ ንዓኣ ከም ዝሃባ ይነግራ። በዚ ተግባሩ እዚ እውን ሬሩ ሳንጉ ፍሉጥን ብጣዕሚ ፌመስን ሃፍታምን ጸሓፋይ እዩ ኢላ ንኽትጠራጠር ይገብራ። ንሳ እታ መኪና ክትሽፍር እንከላ እውን ንሬሩ መጀመርያ ዝርእየላ መዓልቲ ይዝክር። ሓደ መዓልቲ ኮንሰርት ኣወዲኣ ምስ ናይ ቀደም ፍቑራ እናተባእሰት ይሪኣ። እናበኸየት ፊልም ክትርኢ ክትከይድ እንከላ እውን ተኸቲልዋ እዩ ከይዱ ነይሩ። ዘይከምቲ ሕሉፍ ፍቕረኛኣ ኣብ ጎና ከም ዘሎ ንኸርእያ እውን ፊልም ንኽሪኡ ሒዝዋ ናብ ሲኒማ ይኸይድ። እቲ ፊልም እናረኣዩ ዝነበሩሉ ሰዓት ግን ሳንጉ ዝጸሓፎ ፊልሚ መኣዝ እየ ክርኢ ኢላ ንባዕሉ ትሓቶ። ሳንጉ ንሮራ ከደንቓ ስለ ዝደለየ እውን ስክሪፕት ይጽሕፍ እሞ ንሱ ደቂሱ ወርቂ ሒዙ ክምለስ እንከሎ ንሳ ንኸንብቦ ይህቦ። ሳንጉ ብዛዕባ ሮሬ ምሕሳብ ስለ ዘየቋረጸ ኣብ ሕልሙ ንዓኣ ንዝመስላ ብዙሓት ኣጓላት ይርኢ። ክትስእ እንከሎ ሳን እቲ ስክሪፕት ልዕሊ መጠን ሰሓቢ ኮይኑ ስለ ዝረኸቦ እናነበዐ ይሪኦ። እቲ ስክሪፕት ንሓደ ናይ ፊልም ኢንዱስትሪ ይሸጥዎ እሞ ብቕርሾም ኣቢሎም ኣብታ ሃገር ፍሉጣት ዝበሃሉ ኣካትር ከም ዝሳተፉ ይገብሩ። እቲ ፊልም እውን ኣብታ ሃገር ካብ ዘለዉ ፍሉጣት ፊልምታት ሓደ ይኸውን። እቲ ፊልሚ ይምረቐሉ ኣብ ዝነበረ ምሸት ሳንጉ ንሮሬ ከም ፍቕረኛኡ ሒዝዋ ይኸይድ። ኣብኡ እውን ብዛዕባ ሕሉፉን ታሪኹን ናይ ሓሶት ታሪኽ የቕርቡ። ሳንጉ ብጣዕሚ ጎበዝ ጸሓፋይ ምዃኑን ቅድሚ ሕጂ ብዙሓት ፊልምታት ከም ዝሰርሐን ግን ከዓ ዓለም እናኾለለ ክነብር ስለ ዘይደለየ ንማንም ከም ዘይተነገረን። ድሕሪ ዝተወሰኑ መዓልታት ሳንጉ እናሓለመ እንከሎ ሓደ ፍልይ ዝበለ ነገር ይገጥሞ። ሓደ ክጽሊ ዘይንቀሳቐስ ሸይጣን ዝመስል ፈላሲ። ኣብ ከብዲ እቲ ፈላሲ ተኣሲራ ዝነበረት ወርቂ ክወስዳ ክምኩር እንከሎ ኢዱ ትበንን። ግን ተስፋ ኣይቆረጸን። ኢዱ ክትምለስ እንከላ እውን ብሓይሊ እታ ወርቂ ነቒሉ ይወስዳ። ኣብታ ቅጽበት ንሳ እቲ ደቂሱ ዝነበረ ፈላሲ ይነቅሕ እሞ ትኪ ብዘውፅኣ ነበሩ ክልተ ጻብዕቱ ንሳንጉ ይነኽኦ። ሳንጉ ግን ምንም ኣይተገደሰን። እቲ ኩሉ ግዜ ዘሳድዶ ጋኔን ኣይመጽን። ነቅሕ እንከሎ እውን እቲ ደቂሱ ዝነበረ ፈላስን ኣብኡ ተኾሚሩ ነበረ ወርቅን በኒኑ ይጠፍእ። ሓደ ምሸት ሳንጉ ንሮሬ ሒዝዋ ናብቲ ነብሱ ከጥፍአሉ ሓሲቡ ነበረ ህንጻ ይኸይድ እሞ ንዓ ኢሉ ዘዳልዮ ናይ ርችት ስነ ስርዓት የርእያ። ሮሬ ከምቲ ሃንደበት ዝመጾ ሃንደበት ክጠፍእ ተኾይኑ ትሓቶ። ሳንጉ እውን ፈጺሙ ካብ ጎና ከም ዘይፍለ ቃል ይኣትየላ። ንምሸቱ ሮሬ ሒዛቶ ንገዛኣ ትኸይድ እሞ ኣብ ሽቓቕ እናተዳለየት እንከላ ሳንጉ እቲ ሓቂ ከመይ ኢሉ ከም ዝነግራ እናተላመደ ይጸንሕ። ግን ሃንደበት በዚ መጺኡ ዘይበሎ ዘይረአ ነገር ስለ ዝወቕዖ ተሲኡ ክኸይድ ይግደድ። ኣብ መስትያት ክርኢ እንከሎ እውን እቲ ፈላሲ ዝነኽኦ እዩ ዝመስል ክልተ ጥባሕ ይርኢ። ንገዝኡ ተመሊሱ ሳን ኣዳልይዎ ንዝነበረ ምድላው ከይተገደሰ ናብ ምድቃሱ ይኣቲ። ሳን ናይቲ ምሸት ሃፍቲ ንኽወስድ ተዳልዩ ይመጽእ። ሳንጉ ግን ሎማዓንቲ ከምኡ ከም ዘይገብሩ ነጊሩ ንኸዕርፍ ይነግሮ። ኣብ ሕልሙ ነብሱ ኣብ ነዊሕ ህንጻ ይረኽባ። ኣብቲ ብራንዳ እውን ሓደ ቆቢዕ ገይሩ ዝተሸፈነ ሰብኣይ ይጽበዮ ኣሎ። ሳንጉ እናተጠራጠረ ይቐርቦ እሞ ኣረገን ንዕኡ ዝመስልን ወዲ እዩ። ምንም ቃል ከይተዛረቦ እውን ከም ሑጻ እናበነነ ይጠፍእ። ካብ ድቃሱ ክነቅሕ እንከሎ ኣብ ዓይኑን ማእገሩን ሓደሽቲ ቁስልታት ይረክብ። ግዜ ክሓልፍ እንከሎ እውን ቀስ ብቐስ እቶም ኣብ ሕልሙ ኣብ ሕሉፍ ዝጉድኦም ዝነበሩ ጉድኣታት ኣብ ትኽክለኛ ሰውነቱ ቀስ እናበሉ ይመጹ። ኣብቲ ዝቕጽል ንግሆ ካብቲ ምግቢ ዝሸይጥ ሰብኣይ ምኽሪ ክቕበል ተሓቢኡ እናኸደ ይጸንሕ። ኣብኡ ክበጽሕ ክብል ግን ዘይፈልጦም ሰባት ቫን ሒዞም መጺኦም ጠሊፎም ይወስድዎ። ኣብ መጠረሻ እቲ ሸፊንዎ ነበረ ጨርቂ ክቕላዕ እንከሎ ኬን ብዝበሃል ወዲ ዝምርሑ ጋንግስተራት ጠሊፎም ናብ ሓደ ህንጻ ከም ዝወሰድዎ ይፈልጥ። ሳንጉ ዝደለይዎ ቅርሺ ከም ዝኸፍሎም ይነግሮም። 10 ሚልዮን ተባሂሎም ምስ ተሰማምዑ እውን ንሳን እቲ ቅርሺ ሒዙ ንኽመጽእ ይድውለሉ። ሳን እቲ ቅርሺ ሒዙ ክመጽእ እንከሎ እቲ ቅርሺ ተቐቢሎም ንዕኡ እውን ጠሊፎም ይወስድዎ። ኬን ንኽደራደር ከም መትሓዚ እዩ ተጠቒሙሉ። ካሊእ መማረፂ ስለ ዘይነበሮ እውን ሳንጉ ንኹሎም ጋንግስተራት ሒዝዎም ናብቲ ናይ ሆቴል ኣፓርታምኡ ይኸይድ። ኩሉ ክባራት ንብረቱ ዝሓብአሉ ሕብእቲ ክፍሊ እውን የርእዮም። ኬን ግን ፈጺሙ ኣይኣኸሎን። እዞም ክባራት ንብረታት ካበይን ከመይ ገይሩ ከም ዘምጽኦምን ንኸናግሮ ብተደጋጋሚ የሳቕዮ ነይሩ። ኣብታ ሰከንድ ንሳ ግን ሮሬ ንኽትሪኦ ናብቲ ህንጻ ትመጽእ። ምኽንያቱ ሃንደበት ካብ ገዛኣ ምስ ጠፍአ ብጣዕሚ እያ ተጨኒቓ ኣሎ ነይራ። እቲ መስተኣናጋዲ ሮሬ ከም ዝመጸቶ ብሬድዮ ንሳንጉ ይነግሮ። ሮሬ ናብቲ ክፍሊ ተመጽያ ከም ትጉዳእ ርግጸኛ ስለ ዝኾነ ናብኡ ንኸይትመጽእ ኢሉ ከም ዝተፋትሑን ከም ዝጸልኣን ደጊሙ ክሪኣ ከም ዘይደልን ይነግራ። እቲ መስተኣናጋዲ ሮሬ ብጣዕሚ ሓዚና ስለ ዝረኣያ ግን እቲ ማዕጾ ተኸፊቱ እዩ እኒሀ። ተደሊኺ ክትኣትዊ ትኽእሊ ኢኺ ይብላ እሞ ትኸይድ። እቶም ጋንግስተራት እውን ንዓኣ እውን ሒዞም የምጽዋ። ኬን ንሮሬ ምስ ረኣያ ብመልክዓ ብጣዕሚ ተደኒቑ ንሳንጉ ሕማቕ ዘረባታት እናተዛረበ ይጸንሕ። ሓደ ኣባል እቶም ጋንግስተራት ግን ኬን ዝገብሮ ነበረ ነገር ደስ ኣይበሎን። ናብዚ ዘምጸና ቅርሺ ጥራሕ እዩ፣ እንታይ ትገብር ኣለኻ ኢሉ ክሓቶ እንከሎ እውን ሓጭን መቐጥቀጢ ቀለበት ናብ ኢዱ የእቱ እሞ ነቲ ዝተዛረቦ ወዲ ብተደጋጋሚ ይወቕዖ። ኣብ ተመሳሳሊ ሰዓት ውንኡ ስሒቱ ነበረ ሳን እውን ቀስ እናበለ ይነቅሕ። ኬን ናብ ሮራ ገጹ ክግምጠል እንከሎ ነብሳ ንምክልኻል ትወቕዖ። ሳን እውን እቲ ዕድል ተጠቒሙ ንሓደ ወዲ ብዕትሮ ብድሕሪት ይወቅዕ። ሳንጉ እውን እቲ ሒዝዎ ነበረ ወዲ ኢዱ ነኺስዎ የምልጥ እሞ ኣብ መንጎ ግን ካራ ይውጋእ። እቶም ሰለስተ ኣዕሩኽቲ ክሃድሙ እንከለዉ እውን ኬን ነቲ ዝቐጥቀጦ ኣባሉ ይቐትሎ። ሳንጉ ግን ብጣዕሚ ብዙሕ ደም ይፈሶ ስለ ዝነበረ ንምኻድ ብጣዕሚ ይችገር። እቶም ዕዋሉ ኣብቲ ደረጃ ደጊሞም የርክብዎ እሞ ሓደ ካብኣቶም ንሳንጉ ደጊሙ ይወግኦ። ሳንጉን ሩሬን ክሃድሙ እንከለዉ ሳን ነብሱ መስዋእቲ ገይሩ ነቶም ዝተረፉ ጋንግስተራት ብድሕሪት የትርፎም። ግን ሓደ ታራ ወዲ ንምቕታል ዝሰልጠኑ ሰባት ክገጥም ስለ ዘይኽእል ክሳብ ዝመውት ይቕጥቅጥዎ። ሓደ ካብቶም ጋንግስተራት ንሳንጉና ሩሬ ኣብቲ ዝቕጽል ደብሪ ይሕዞም። ንኽልቲኦም እናቐጥቀጠ እውን ካብ ሓደ ናብቲ ሓደ ይደርብዮም። ሳንጉ ኣብ ዝባኑ ብኻራ ዋላ ወጊእዎ ግን ፈጺሙ ኣይሰምዐን። ሃንደበት ክልቲኦም ውነኦም ክስሕቱ እንከለዉ እውን ሳንጉ ኣብ ገለ ዑና ቦታ ምሉእ ሰውነቱ ብገለ ኬሚካል ተሸፊኑ ይረኽባ። ክንቀሳቐስ እንከሎ ግን እቲ ኬሚካል ኣብቲ ሳንጉ ደው ኢሉሉ ነበረ ይተርፍ። ኣብቲ ቦታ ቁሩብተይ እናተንቀሳቐሰ ድሕሪ ምጽናሕ እውን ዝበርህ ማዕጾ ይረክብ እሞ ደፊእዎ ናብ ውሽጢ ክኣቱ እንከሎ ናይ ህይወቱ ዝተፈላለዩ ክሊፓት ይርኢ። ክልቲኦም ናይ ሕልምን ናይ ትኽክለኛን ዓለም እዮም። ኣብቲ ድኳን መጀመርያ መዓልቲ ምስቲ ሸይጣን ተባኢሱ እታ ካራ ክምንጥሎ እንከሎ እውን ብኣምቡላንስ እናተወሰደ ንነብሱ ይሪኣ። ሪኡ ምስ ወድአ ናብ ዓብዪ ቢትሮ መንደቕ ይኸይድ እሞ ኣብኡ ተደጊፉ ብሓንቲ ኢዱ እናወቕዐ ብተደጋጋሚ ይሓልም እየ ኣለኹ ኢሉ ይዛረብ። ግን ብዙሕ ደም ይፈሶ ስለ ዝነበረ ብኡ ንኡ ስሒቱ ይድቅስ። ሃንደበት ግን ሰውነቱ ዝተፈላለየ ለውጥታት የርኢ። ሰንጉ እውን ሃንደበት ናብቲ ኩሉ ግዜ ብሕልሙ እናመጸ ዝቕጥቅጦ ነበረ ጋኔን ከም ዝቕየርሎ ይርድኦ። ኣብ ኢዱ ሓንቲ ብወርቂ ዝተሰርሐት ካራ ይሕዝ እሞ ነቲ ብቢትሮ ዝተሰርሐ መንደቕ የፍርሶ። ኣፍሪስዎ ክሸግር እንከሎ እውን ናብቲ ናይ ሳንጉ መንበሪ ሆቴል ክፍሊ ይኣቲ። እቲ ትኽክለኛ ሳንጉ እውን ካብቲ ኣትይዎ ዝነበረ ድቃስ ይነቅሕ ኣሎ። እቲ ጋኔን ነቶም ኩሎም ጋንግስተራት ጋእ ዘጋእ ከይበለ ሓደ ብሓደ ይቐትሎም። ንኹላቶም ምስ ወድአ ንሳንጉ ንኽቐትሎ መሳርሒኡ ናብ ገጹ የነጻጽር። ሳንጉ ግን ዝነበሮ ኩሉ ዓቕሚ ኣኪቡ ይሓልም እየ ኣለኹ ኢሉ ሕሹኽ ይብል። ካብ ሕልሙ ሒዝዎም ዝመጸ ኩሎም ክባራት ንብረት እውን ኣብ ኩሉ ክፋላት ዓለም እናተሰወሩ ይኸዱ። ሳንጉ ደጊሙ ውንኡ ይስሕት። ክነቅሕ እንከሎ ግን ናብቲ ኣፍ ደገ ድኳን ኮፍ ኢሉላ ናብ ዝነበረ ምሸት ይምለስ። ሽዓ እውን ሮሬ መጺኣ ደሓን ዲኻ ኢላ ትሓቶ። ሕጂ ግን ሕልሚ ዘይኮነስ ናይ ብሓቂ እዩ። ሮሬ ኮንሰርታ ክከታተል እንከሎ ኩሉ ግዜ ስለ እትርእዮ ነበረት ሓዚናሃሉ ሒዛቶ ንኣፓርታማኣ ትኸይድ እሞ ምግቢ ትቕርበሉ። እሱ እናበልዐ እንከሎ እውን ኣብ ሓደ ማጋዚን ናቱ ታሪኽ ከም ዘንበበትን ብጣዕሚ ጽቡቕ ከም ዝነበረን ትነግሮ። ኮኾብ ጸሓፋይ ንክኸውን ንእሽተይ ዕድል ከም ዘድልዮ ምስ ኣረደአቶ እቲ ግዜ ክሳብ ዝመጽእ ኣብቲ ናታ ሬስቶራንት ንኽሰርሕ ትነግሮ። ሳንጉ ብሓዘናን ቅንዕናኣን ብጣዕሚ ተደኒቑ ኣመና ይበኪ። ለካ ሮሬ ሶንጌ ኩሉ ግዜ ብርሕቀት ክሪኣ እንከሎ ትፈልጥ ነይራ እያ። ድሕሪ ዝተወሰኑ መዓልታት ኣብቲ ሬስቶራንት እናሰርሑ እንከለዉ ሮሬ ንሰንጉ ውህብቶ ሒዛሉ ትመጽእ። እዚ ናይ ድርሰት ጽሕፈቱ ንኽውድኦ ላፕቶፕ እያ ሂባቶ። ድሕሪ እዚ ሳንጉ ንሶን ኣብ ሓደ ሬስቶራንት ይረኽቦ እሞ እቲ ዝእውዶ ነበረ ቅርሺ ሂቡ ድሕሪ ሕጂ ብኮንትራት ከም ዘይጽሕፍን ደስ ዝበሎ ነገር ጥራይ ከም ዝጽሕፍን ይነግሮ። ሶን ግን እቲ ዝተዋህቦ ቅርሺ ጥራይ ኣይኮነን ኣይደልን ኢሉ ናይ ሳንጉ ዝሓለፉ ስራሓት ሸይጥዎም ስለ ዝነበረ ተወሳኺ ቅርሺ ይህቦ። እቲ ግዜ ንምኽባር እውን ሳንጉ እቲ ዝበልዕሉ ነበሩ ምግቢ ባዕሉ ከም ዝኸፍል ይነግሮ። ድሕሪ ዝተወሰነ ግዜ ሳንጉ ኣብ ህይወቱ ብዘሎ ነገራት ዓጊቡ ነቲ ኩሉ ግዜ ዝመኽሮ ነበረ ኣብ መንገዲ ድኳን ገይሩ ምግቢ ዝሸይጥ ሰብኣይ ከመስግኖ ይኸይድ። እቲ በዓል ድኳን ግን እቲ ሓደ ግዜ ተቐቢልዎ ዝነበረ ቅርሺ መሊሱ ኣብ ከብዱ ዓብዪ ቆስሊ የርእዮ። ለካ ንሱ እውን ከም ናይ ሴንጉ ዝበለ ኣስማት ነይርዎ እዩ። ግን ኩሉ እቲ ወርቂ ገዲፉ ቀሊል ህይወት ንምንባር እዚ ድኳን ከም ዝኸፈተ የረድኦ። እናውግዑ እንከለዉ ግን እቲ ምስሊ ይቕየር እሞ ቅድሚ ዝተወሰነ ግዜ ነቶም ጋንግስተራት ዝቐተሎም ጋኔን ሕጂ እውን ንሴንጉ ይከታተሎ ከም ዘሎ እናረኣና ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት። እዚ ኣስማት ከመይ ርኢኹምዎ? እዚ ጋኔን እዚ ኩሉ ግዜ ተዝስዕበኩም እንታይ እንታይ ምመንጠልኩምዎ ኣብ ኮመንት ግደፉለይ።